سلام كما يتمسي كبرى سمعتنا زعبيت زيناتات هاجرات نورديك كمونا قدس يهاجروا في تصامتات النقربلو هارمين ميديو كما درون لهم سوني حاموش تلكاتي تزدلنا يوم حاتر طوانا وزيناتات تاسعبنا نقربلكم هنا نمكتالكم نعدمنا عندنا اطفاتهم كنقدم شودن نتي اب ستوكهولم اب زركب امباس اسرائيل كجبر تحاسيبو زنبر موز فشل متقعتي قبر شبرا وقبني لا بمقلاص مرمرة تقبر ملا زي حلفو رحياب استخايدو على صيتان مكلخالن قدماي مينيستر شودن أولف كريسترشن بزعبا مس زيغنت شودن زمص قديتاتات بفلاي دما كلهم زيغاتات نتا هاجر مكلخال فقادنياتات كونو خمزلو متحسسابو تخونغنا بوصا هاجرات زيتول شودنان زتحت سمعت قديتا خمزلوم زملكت حابريتا يلن كبل هيرمان اندرشون مقوامو كمون سلف ليبرال تكالا تكنولوجي صانات ولفي فيديو صوتاتات وي سكرين موبايل كيلوم نمرغات زياده حلفنت كوسدا زغدد اغباب كتاتاتو مصوعمن كالوتن زيناتات حزنا لكم قريبنا لنا نمكتالكم دغيمنا نعدمنا حج بقطتا نابزر زراتو شودن نتي اب ستوكهولم اب زركب امباس اسرائيل كجبر تحاسيبو زنبر موز فشل متقعتي قبر شبراو قبني لا بمقلاص مرمرات قبر ملاو تقليتم አገልግሎት ስለያሾደን ሳፖ ነዚህ ያብቀጽረ ኤምባሲ እስራኤል ዝተረخበ ቦምባይድ ሙኻኑ ዝነገረሉ ባታን ምርማር ነትቦታ ተቆጻጽርወሎ ፖሊስ ዘሓለፈ ረብዕ ናብቲ ኤምባሲ ተጸዊዖም ኣብ ቀጽሩ ሓደገኛ ነገር ድሕር ምርካቦም እቲ ሃገራዊ ጉጅል ሃንደሳ ነቲ ባታ ምዕናው ዝፍለጥ እዩ ትባታ ብርግጽ እንታይ ምዃኑ ፖሊስ ርእይቶ ከማብ ኳንተ ተቆጠቡ ማዕከና ዜና ግና ቦምባይድ ሙኻኑን ዝገልጻ ዘለዋ ኣብ ستوكهولم ኣብ ዝርከብ ኤምባሲ እስራኤል ሓደገኛ ነገር ድሕር ምርካቡ ብ31 ጥሪ በበዓል መዚ ፖሊስ ወደን ዝተጀመረ መባታው ምርመራ ብኣገልግሎት ጸጥታ ወደን ከተሓስተ ገይሩሎ ክብል እቲ ኣገልግሎት ኣብ ዘውጽኦ መግለጺ ሓቢሩሎ መዚ ተኣሳሲሩ ትገበን ናብ ግብረ ሽበራዊ ምደብ ተገይሩ ክብል ወሲኹ መልኪቱ ሽወደናዊት ጋዜጣ ኣፍቶም ብላዴት በወገና እቲ ቦምብ ናብ ሓጹር እቲ ህንጻ ከምተደርበ ገሊጻላ ኣምባሳደር እስራኤል ኣብ ሽወደን ዜቭኖቭ ኮልማን ንኤክስ ኣብ ዝለኣኸ ጽሑፍ ኣብ ልዕሊ እቲ ኤምባሲ ፈተነ መጥቃዕቲ ከም ተፈጸመ ድሕሪ ምግላጽ በዝንወዲ ከምዝን ኣይንድሃልኒና ኢሉሎ ኣብ መወዳእታ ወርሒ ጥቅምቲ ድሕሪ መጀመር ኩናት እስራኤልን ሓማስን ኣብ ሽወደን ሰሚዒት ጸረ ሰማያውነት ምውሰኹ በዚ ድማ መንግስቲ ሽወደን ኣብ ትካላትን ጉባኤታትን ኣይሁድ ዘሎ ጸጥታ ንምድንፋዕ ናይ 10 ሚልዮን ክሮና ማለት $1 ሚልዮን ወጻኢ ክገብር ቃልኣትዩ ነይሩ ኣብ መጀመርታ ዝሓለፈ ታሕሳስ ቀዳማይ ሚኒስተር ሽወደን ኡልፍ ክሪስተርሰን ኣብ ስቶክሆልም ንጸረ ሰማያውነት ኣብ ዝቃወም ሰልፊ ተሳቲፉ ነይሩ ፖሊስ ሽወደን እቲ ኩናት ካብ ዝጅመር ንድሓር 120 ጥርዓናት ገበን ጸረ ሰማያውነት ከም ዝበጽሖም ገሊጾም ኣለዉ ኣብ ጋዛ ዝበዝሑ ደቂ ኣንስትዮን ህጻናትን ዝርከቦም 27019 ሰባት ብመጥቃዕቲ እስራኤል ከም እተቐትሉ ጸብጻባት ይሕብሩ ብተመሳሳሊ ዜና ዝሓለፈ ዓርቢ ንጎ ኣብ ሰሜናዊ ምዕራብ ስቶክሆልም ከተማ ሱንደርባይበሪ ከባቢ ስቶርጎከን ኣብ ዝርከብ መንበሪ ህንጻ ፍንጀራ ኣጋጢሙ ትነውጽ ፍንጀራ ኣብ ሰፊሕ ክፋል ስቶክሆልም ዝተሰምዐ ኮይኑ ዝኾነ ሰብኣይ ተጎድአን بمسرت ጸብጻብ ሬድዮ ሽወደን ዝሓለፈ ወርሒ ብዝተኻየደ ዋዕላ ጸጥታን ምክልኻልን ቀዳማይ ሚኒስተር ሽወደን ኡልፍ ክሪስተርሰን ብዛዕባ ምስ ዜግነት ዝመጽእ ግዴታታት ብፍላይ ድማ ኩሎም ዜጋታት ነቲ ሃገር ንምክልኻል ፈቃደኛታት ክኾኑ ከም ዘለዎም ኣተሓሳሲቡ ቀዳማይ ሚኒስተር ሽወደን ነበር ከምኡውን መራሒት ተቃዋሚ ሰልፊ ማሕበራዊ ዲሞክራሲ ማግዳሊና ኣንደርሶን ኣብቲ እዋን ንክሪስተርሰን ነቒፋ ነይራ እቲ ዝሃቦ ርእይቶ ከፋፋሊ ኣብ ወፃኡን ዝተወልዱ ሽወደናውያን ከዓ ምክልኻል ሽወደን ዝወሓደ ወፍሪ ከም ዘለዎም ዝእምት ምዃኑ ብምግላጽያ ተቃውሞ ኣስሚዓ ዝናኾነ ብወፃኢ ሃገራት ዝተወልዱ ዜጋታት ንሽወደን ንምክልኻል ድሌቶም ዝተሓትዩ ዝብል ዝኾነ መጽናዕታዊ ሓበሬታ የለን ክብል ሄርማን ኣንደርሶን ኣብ ኤጀንሲ ምርምር ምክልኻል ሽወደን ነቲ መደረ ክሪስተርሰን ተቃውሞ ገሊጹሎም ሽወደናዊ ትካል ባቡር ኤስጄ ኣብ እዋን ጽድያ ዳግማይ ክሕዝኡ ዝኽእሉ ትኬታት ምሻጥ ደው ከብል ምዃኑ ገሊጹ ካብ ባሕቲ ሚያዝያ ጀሚሩ ዓማዊል መደባቶም ክቕይሩ እንተደልዮም ብዋጋ ክብር ዝበለን ተመላስን ትኬት ክገዙ ክግደድ እዮም ኤስጄ እዚ ኣሰራርሓ ድሕሪ ምትእትታው ዳግመ ምሕዛእ ካብ ትግበራ ክወፅእ ከም ዝስምዖ ምግላጾም ሰልፍ ሊበራል ትካላት ቴክኖሎጂ ህጻናት ወልፊ ቪድዮ ጾታታት ወይ ስክሪን ሞባይል ከይህሎም ንምርግጋጽ ዝያደ ሓላፍነት ክወስዳ ዘገድድ ኣገባብ ክትኣታቶ ጸዊዖም መራሕቲ ሰልፊ ዮሃን ፐርሾን እዚ ኣሰራርሓ ተግባራዊ ንክኸውን ብክኢላ ሓይሊ ዕማም ክምርመር ከም ዝደሊ ጸዊዑሎ ንሱ ኣብዚ ሰሙን ኣብ ሽወደን መንግስታዊ ዑደት ዘካየደ ፕረዚደንት ፈረንሳይ ኢማኑኤል ማክሮን ተወሳኺ ምትብባዕ ከም ዝሃቦ መልኪቱሎ
ዝናኾነ ኣብ ምዕራብ ሸወደን ዝርከቡ ሰራሕተኛታት ኣገልግሎት ፖስታ ፖስት ኖርድ ኣብ ዘካየዶ ፍሉይ ስርሒት ዕሹጋት ዕፀ ፋርስ ዝሓዙ ልዕሊ 1300 ደብዳቤታት ምርካቦም ገሊፆም። በዚ ድማ 1200 ሰባት ብገበን ምውናንን ምዝዋርን ዕፀ ፋርስ ተኸሲሶም ብፖሊስ ይድለዩ ኣለዉ። ፖሊስ ብመጠን እቲ ዝተረኸበ ዕፀ ፋርስ ከም ተገረሙ ገሊፆም ኣለዉ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ኣብ መጀመርታ ናይ ሰሙን ምስ ከልባ ንዙረት ወፅያ ዘይተመልሰት ጓል ኣንስተይቲ ካብ ትሮምሶ ውፅኢሉ ኣብ ዝርከብ ፊንቪድ ግዳለን ድሕሪ ዘጋጠመ ውሕጅ ሞይታ ከም እተረኽበት ፖሊስ ኣረጋጊፆም። ኣትላስ ዝስሙ ከልባ እውን በቶም ኣብ እምባታት በረድ ኩዕታት ዘካየዱ ሰራሕተኛታት ውፁፅ ረድኤት ሞይቱ ተረኺቡ ኣሎ። ስድራ ቤት ጓል 26 ዓመት ካያ ብራትሊ ጉንደርሸን ትማል ምሸት ካብቲ ጉዕዞ ክትምለስ ብዘይምኽኣላ ድሃያ ከም ዝጠፍአት ሓቢሮም ነይሮም። ፖሊስ ኣብ ደሴት ካቫሎያ ኣብ ዝርከብ ፊንዲግዳለን መኪና ድሕሪ ምርካቦም እለሻ ከም እተሓዞን ኣብ ትሕቲ በረድ ተቐቢራ ከም ዝረኸብዋን ገሊፆም ኣለዉ። ማንቲ ሓፍቲ ጉንደርሸን እውን ኣብ 2020 ኣብ ሩባ ሳላንግ ፋልሳት ሒላ ብምሟታ ዝመርድእ ነታ ካብ ባርዱ ዝመፀ ስድራ ቤት ኣዝዩ ከቢድ ምንባሩ ተገሊጹ። እዛ ስድራ ቤት ካብ ዝሓለፈ መርድእ ገና ሓዘና ከይወደት ዳግማይ ትራጀዲ ኣጋጢሞ ኣሎ ክብል ኣፈኛታ ስድራ ቤት ንመንግስታዊ ፈነወ ኤንኣርኬ ገሊጹ ኣሎ። ከንቲባ ከተማ ባርዱ ቶራልፍ ሄይምዳል እቲ ሕብረተሰብ ነታ ስድራ ቤትን ፈተውታን ንምሕጋዝ ናይ ቅልውላው ጉጅለ ከም ዝቆመ ሓቢሩ ኣሎ። ብመሰረት ፀብጻብ ኖርዌይ ኒውስ ባርኩራ ሰማዕትና ንሎም ሶኒ 5 ለካቲት ዘዳለናዮም ሓፀርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ፀናሕኩም እዮም። ምሳና ብምፅናሕኩም ኣዚና እናመስገና በዚ ንሰናበተኩም ሰላም።